ሌላና ኣብ ዩጋንዳ እዩ ነይሩ። ፍጹም ኣዝዩ ጥዑም ለባም ሰብ እዩ ዝነበረ። ኣነ ክወጽእ ከለኹ ኣዴና ኣብ ለንደን ስለ ዝነበረት መጀመርያ ንሓወይ ብድሕሪኡ እውን ንዓያ ኣውጺኣትና። እንተኾነ ግን ኣነ ምስ ኣተኹ ተዓሚጸ ካብ ዘይፈልጦ ሰብ ስለ ዝወለድኩ ቆልዓ ከለኒ ክንሰይ ፍጹም ግን ነዚ ኩሉ ገዲፉ እዩ ዘፍቅረኒ ዝነበረ። ኣነ እውን ከምዚ ገይሩ ከፍቅረኒ ዝኽእል ወዲ ኣሎ ኢለ ስለ ዘይሓሰብኩ ወደይ ብስም ኣቦይ የዕብዮ ስለ ዝነበርኩን ብስሙ ክቕይሮ ስለ ዝሓተተንን ፍቓደኛ ኮይነ ወደይ ብስሙ ከዕብዮ ጀመርኩ። ፍጹም እውን ኣይጸንሐን፣ ፕሮሰስ ሰሊጥዎ። ናቱ ፕሮሰስ እውን ሓፍቱ ተመርዓ ዓዲ እንግሊዝ ተሳልጠሉ ስለ ዝነበረት እቲ ኣብ ጎነይ ክንዲ ኩሉ ዝነበረ ፍጹም ቀዲምኒ ዓዲ እንግሊዝ ከደ። ኣነ እውን ኣይደንጎኹን፣ ወረቐተይ ሰሊጥኒ ዓዲ እንግሊዝ ከድኩ። ፍጹም እውን ኣይሓመቐን፣ ንፉዕ ሰብ ስለ ዝነበረ ህይወቱ ንኽቕይር ግዜ ኣይወሰደሉን። ደሓን ዝኾነ ናብራ ከም ዘንብረና ርግጸኛ ምስ ኮነ እውን ነደይ እውን ጽቡቕ ገይሩ ተላልይዋ ስለ ዝነበረ ብሓንሳብ ክንነብር ቃል ኪዳን ክኣስረለይን ሓሲቡ ከም ዘሎ ነገራ። ኣደይ ብፍጹም ተዛሪባ ኣይትጸግብን እያ። ሓደ ሓደ ግዜ ክትዋዘ ከላ እውን ኣታ ፍጹም ወደይ ንስኻስ ቅድሚ ሕጂ ግዲ ተፈጢርካ ነይርካ ኢኻ፣ በዚ ዕድመ እዚ ክንድዚ ልቦና እያ ትብሎ ነይራ። ፍጹም ሕሉፍ ሓሊፍዎ ኣነ ከይስምዓኒ ብምሕሳብ ንሓፍቱ እውን እንተኾነ እዚ በይነይ ዝወለድክዎ ውላድ ወዱ ምዃኑ እዩ ዝነገራ። በዚ ግን ኣደይ ስለ ዘይተሓጎሰት ሓቂ ሓቂ ምዃኑ ይተርፎን እዩ ብምባል ንሓፍቱ ሓቂ ክነግራ ነገረቶ። ሓፍቱ ግን ካብኡ ዝገደደት ምስኪን ስለ ዝነበረት ኣነ እውን ዕድመይ ንእሽተይ ስለ ዝነበርኩ ኣዝያ ሓዚናትለይ። ልክዕ ከም ንእሽተይ ሓፍተያ ክትከናኸነኒ ዝጀመረት። ኣይጸናሕናን እውን ምስ ፍጹም ተመርዒና። ሓዳርና እውን ንዝረኣዮ ዘቕንእ ምክብባርን ፍቕርን ዝመልኦ እዩ ዝነበረ። ብፍላይ ፍጹም ኣብ ልዕለይ ዝነበሮ ፍቕሪ ኣዝዩ ዝገርም እዩ። ኣይጸናሕናን እውን ክልተ ቆልዑ ኣብ ርእሲ ርእሲ ወለድና። ኣደይን ሓወይን እውን ንፍጹም ዝነበሮም ኣኽብሮት ፍሉይ ዝነበረ። ፍጹም ኣይኮነን ዶ ብቐረብትና ዝረኣዮ ዝፈትዎ ትሑት፣ ለባም፣ ማንም ሰብ ክቕበሎ ዘይክእል ምስ ውላደይ ዝተቐበለኒ መንእሰይ እዩ። ንዓይ እውን ኩሉ ግዜ እዩ ከይስምዐኒ ብምባል ፈቲኺ እኮ ኣይኮንክን። ደሓር ከኣ እዚ ዝመስል ቆልዓ መን ረኽቦ? ንዓይ እኮ ህያበይ እዩ ብምባል ንወደይ ህያብ እናበለ እዩ ዝጽውዖ። ህያብ ወደይ እውን ኣቦ ረኺቡ ደስተኛታት ኮይንና ኢና ሓዳርና ንመርሕ ነይርና። ሓደ መዓልቲ ግን ኣብ ፌስቡክ ሓድሽ ፍሬንድ ሪኮስት ተለኣኸለይ እሞ ፕሮፋይሉ ናቱ ስእሊ ስለ ዘይነበረ ኣብ ፕሮፋይሉ እውን ስእሉ ዘይኮነስ ጥቕሲ ስለ ዝነበረ ስሙ ግን ይፈልጦ ስለ ዝነበርኩ ኣብ ውሽጢ ብምእታው መን ምዃኑ ከረጋግጽ ፈተንኩ። ኣይጸናሕኩን እውን ልበይ ኣብ ክልተ ዝኸፍል ምስሊ ረኣኹ። ኤስሮም እዩ ዝነበረ። ኤስሮም ኣብ ሃይስኩል ከለና ኣፍቃሪየይ ዝነበረ ወዲ እዩ። ኣብዚ ግዜ እዚ ንኤስሮም ሓሲበዮ እኳ ተዘይፈልጥ፣ ኣብዚ ግዜ እዚ ንኤስሮም ፈጺመ ዘኪረዮ እኳ ኣይፈልጥን እየ ዝነበርኩ። ስእሉ ምስ ረኣኹ ግን ከምቲ የፍቅሮ ብዝነበርኩሉ ግዜ ክርእዮ ከለኹ ዝስምዐኒ ዝነበረ ስንባደ እዩ ተሰሚዕኒ። ክቕበሎ ኣይደለኹን። እንተኾነ ግን ንድሕሪት እየ ዝተመለስኩ። ኤስሮም ካባይ ብዕድመ ስለ ዝዓቢ ኣነ ተምሃሪት ከለኹ ንሱ ትምህርቲ ዘቋረጸ ጥዑይ ዝበሃል ህይወት ዘይነበሮ መልክዑ ጽቡቕ ንብዙሓት ኣዋልድ ብፍላይ ድማ ጽብቕቲ እንተኾይና መጀመርያ ብኡ እያ ትሓልፍ ዝበሃለሉ ወዲ እዩ ዝነበረ። ንዓይ እውን ከም ካልኦት ኣዋልድ እዩ። እቲ ሕማቕ ጠባዩ እናፈለጥክዎ ብጣዕሚ ከም ዘፍቅረንን ንዓይ እንተረኺቡ እውን ኩሉ ከም ዝገድፎን እዩ ዝነግረኒ ዝነበረ። ኣነ እውን ሓወይ ቅድመይ ስለ ዝወፀ ኣቦይ እውን ብህይወት ስለ ዘይነበረን ኣደይ ድማ ኣብ ወፃኢ ሃገር ስለ ዝነበረት ጽምዋ ይስምዐኒ ስለ ዝነበረ ቀልጢፈ ኣብ ፍቕሪ ኣትየ። ንሱ እውን ቁሩብ ለውጢ እናርኣየኒ መጸ። ኣብ ገዛይ ሰሪሐዮ ዘይፈልጥ ስራሕ እውን ሓንሳብ እንዳ ኣዲኡ ሓንሳብ እንዳ ሓፍቱ እናኸድኩ ክሰርሕን ንዕኡ ይሕጉሶ ይኽእል እዩ ዝበልክዎ ነገር እየ ክገብር ጀሚረ። ኣብ ዘለዎ ቦታ ኩሉ እየ ክህሉ ዝደሊ ነይረ። ብዙሓት ኣዋልድ መሓዙት ስለ ዝነበርኦ ኣነ ባዕለይ ምስ ጓል እንተሪአዮ ኣቦይ እውን ምስ ጓል እንተራእዩ እንተሰሚዐ ንዕኡ ከይተዛረብኩ ኣፍቃሪየይ እዩ፣ ምስኡ ከይትረኣያ ከይተረፈ እየ ክብል ጀሚረ። ንዕኡ እውን ወላ ወሊድካ ምፀኒ ጥራይ ከይትገድፈኒ እየ ዝብሎ ዝነበርኩ። ንሱ እውን የፍቅረኒ እኳ እንተነበረ ግን ባዕሉ ሓቲትኒ ክንሱ ካብኡ ብዝገድድ የፍቅረዮ ዝነበርኩ። ሓደ ሓደ ግዜ እውን ዘረባይ ልዕሊ ዕድመይ ስለ ዝኾኖ ባዕሉ ኣግህድ ኣቢሉ ኣቲ ቆልዓ ክሳብ ክንድኡ እስኪ ትኹኒ እዩ ዝብለኒ ዝነበረ። ድሕሪ ግዜ ግን ኣዝዩ እንዳሰልቸዎ ስለ ዝመፀ፣ ድሕሪ ግዜ ግን ኣዝየ እንዳሰልቸኽዎ ስለ ዝመፃኹ ካባይ ክርሕቕን ከሎ የለን ከብልን ጀመረ። ኩነታትና ኣብ ከምዚ ከሎ እየ ድማ ናብ ስደት ዝወፃእኩ። እዚ ኩሉ ዘኪረ እውን በይነይ ፍሽኽ በልኩ። ስደት ምስ ወፃእኩ ግን በቲ ሽግር ስለ ዝተደራረበኒ፣ በቲ እውን እዚ ናይ ንእስነታ ነይነታ እዩ ኢለ ስለ ዝሓሰብኩን ሓሲበ ይፈልጥን እየ። ሕጂ ምስ ደወለለይ ግን ልበይ ብደቓይቕ ናብቲ ናይ ቀደም ፍቕሪ ክትምለስ ተፈለጠኒ። እንተኾነ ግን ብፍጹም ክቕበሎ ከም ዘይብለይ ወሰንኩ። እንተኾነ ግን ደጋጊሙ ከይሰልቸዎ ምድዋል ቀጸለ። ሓደ ግዜ ግን ኤስሮሜ በጃኺ ኣብ ሕማቕ ኩነታት እየ ዘለኹ፣ ተቐበልኒ፣ ክትሕግዝኒ እየ ደልየ ብምባል ናይ ድምፂ ቅዳሕ ለኣኸለይ። ኣነ እውን ምናልባት ሓገዝ እንተድልይዎ እሞ ተዘይሓጊዘዮ ዘጣዓስ ከይሰርሕ ብምባል እዋይ ይቕሬታ ኣይፈለጥኩኻን ጸኒሐ ብምባል እንታይ ክሕግዞ ከም ዝደሊ ሓተትክዎ። ንሱ እውን ኣዲስ ኣበባ ከም ዝወፀን ሓድሽ ከም ዘሎን ተኽኢልኪ ቁሩብ ገንዘብ ከሸግረኪ በጃኺ ብምባል ክሕግዞ ሓተተኒ። ኣነ እውን ጽቡቕ ገይረ ደሃዩ ድሕሪ ምሕታት ከም ዝተመርዓኹን ከም ዝወለድኩን ነጊረ ክሰደሉ ተረዳዲእና ቴሌፎነይ ዓጸኹ። ኣይጸናሕኩን እውን ሰብኣየይ ከይፈለጠ ሰደድኩሉ። ምስ ኣተወ እውን ደጋጊሙ ደወለለይ፣ ግን ክቕበሎ ኣይደለኹን። ብቴክስት ገይረ እውን ኣብ ዝጠዓመኒ ክድውለልካ እየ ብምባል ጸሓፍኩሉ። ንሱ እውን ይቕሬታ ረቢሸኪ ምሽ ገንዘብ ኣትዩኒ ኣሎ ቴንኪዩ ክብለኪ ኢለ እየ፣ ድሓር ከኣ ብጣዕሚ ኣሸጊረኪ ብምባል ጸሓፈለይ። ኣነ እውን ከምቲ ኣፍቃሪየይ ከሎ ወላ ሓደ ነገር ክኾነኒ ዘይደልዮን ዘደንግጸንን ዝነበረ ስምዒት ተሰምዐኒ። ኣታ ከምኡ ትበል እንታይ ሽግር ኣለዎ ተሓገዝኩኻ ኣይትሰከፍ ብምባል መለስኩሉ። ብድሕሪ እዚ ነዊሕ ተጣፋእና። እንተኾነ ግን ብዛዕባኡ ምሕሳብ ፈጺመ ከቋርጽ ኣይከኣልኩን። ዝተፈጠረ ይፈጠር ዝሓሰብኩ ይሕሰብ ግን በዓል ቤተይ ፈጺሙ ዝብደል ሰብ ስለ ዘይነበረ ዝተፈጠረ ይፈጠር ስምዒተይ ክቐብር እምበር ምስኡ ዘራኽብ ጉዳይ ብሕጂ ክፍጠር ከም ዘይክእል ነብሰይ ኣመንክዋ። ድሕሪ ነዊሕ እውን ናተይ ናይ ቀደም ስእለይ ምስኡ ኮይነ ዝተሰኣልክዎ ክሰደለይ ጀመረ። ኣነ እውን ክሳብ ሕጂ ምስኡ ምጽንሑ ስለ ዝተገረምኩ እንታይ ደኣ ክሳብ ሕጂ እዚ ስእልታት ብምባል ሓተትክዎ። ንሱ እውን እንታይ ከ ደኣ ሓሲብኪ ኔርኪ ብምባል ንሕቶይ ብሕቶ መለሰለይ። እንታይ እሞ ክሓስብ እየ ኣነስ ነዊሕ ስለ ዝኾነ ስለ ዘይሓሰብክዎ እየ ብምባል መለስኩሉ። እዚ ኩሉ ክንዕልል ግን ወላ ደኣ እምበር ሓጺር ክምልሰሉን ኣብ መንጎ ዕላልና ባዕለይ ኣቋሪጸ ከይጸሓፍኩሉ ነዊሕ ይግበርን እምበር እንተኾነ ግን ምስ ዓጸኽዋ ብፍጹም ካብ ቁጽጽረይ ዝኾነ ትዝታታት እዮም ዝመጹኒ። እንተኾነ ግን ሓዳረይ ክኸስሮ ስለ ዘይደሊ ስምዒታተይ ክቐብር ፈተንኩ። በዓል ቤተይ ዝገበረለይ ክዝክሮ ከለኹ ኩሉ ግዜ ዝመጸለይ ነገር እንተሃልዩ ናተይ ጉድለት እዩ። በዓል ቤተይ ጽቡቕ መንእሰይ፣ ኣተሓሳስብኡ ብሱል፣ ቅድመይ ንቡር ዘይፈተነ፣ ስድርኡ ዘኽብር፣ ኣብ ሓዳሩ እሙን እዩ። ኣነ ኸኣ ምስ ውላደይ ዝተቐበለኒ። ምስዚ ኩሉ ኸኣ ዘይምእማን ወሲኸሉ እንታይ ዓይነት ሰብ እየ? ንምንታይ እየ ኸ ካብ በዓል ቤተይ? እንታይ ጎዲልኒ? ብምባል እየ ነብሰይ ምኽሳስ ዝኾነ ስርሐይ። ሓደ ምሸት እውን በዓል ቤተይ ደዊሉ ፍቕረይ ከይወጻእኹም ቀኒኹም ቢዚ ኮይነ ይቕሬታ ክዳንኩም ቀያይርኩም ተጸበዩኒ በለኒ። ኣነ እውን ምስ ዓጸኽዋ ከምዚ ዓይነት ወዲ እኮ ብቐሊሉ ኣይርከብን እዩ። ድሓር ከኣ መስጥኡ ኣበይ ከብጽሐኒ? ወላ ደኣ ኣይጥለሞ እምበር ምስኡ ከለኹ ብዛዕባ ካልእ ወዲ ምሕሳብ ጽቡቕ ስለ ዘይኮነ ድሓር ከኣ ኣነ እውን ብሕሉፍ ካብ ዝፍተን ሕጂ እንተደዊልለይ ብሎክ ጥራይ እየ ክብሎ ዘለኒ ኢለ ሓሰብኩ። በዓል ቤተይ እውን ናብ ገዛ መጸ እሞ ምስ ደቅና ግዜ ክንወስድ ብሓንሳብ ወጻና፣ ክንዘናጋዕ እውን ኣምሰና። ብልበይ እውን ከመይ ኢለ እየ ነዚ ምስ ካልእ ወዲ ዘወዳድሮ እናበልኩ ክሓስብ ጀመርኩ። ኣብ ውሽጠይ ዘሎ ሓሳብ ስለ ዝኸበደኒ እውን ንበዓል ቤተይ ከምዚ ንኻልእ ሰብ ዘጋጠመ ገይረ፣ ሎምስ ቅድሚ ሕጂ ዓርከይ ነይሩ እናበላ ምስ ሓዳረን ዝፈላለያ እምበር በዚሐን እናበልኩ ናተይ ህይወት ከዕልሎ ኣምሰኹ። በዓል ቤተይ እውን ጥልመት ከቢድ እዩ፣ ግን ሰብ ሕልና እንተዘይብሉ እንታይ ክትብሎ ትኽእል ብምባል መለሰለይ። መሊሰ እውን ከመይ ገይሩ ምስ ውላደይ ከም ተቐበለንን ካልእን እሓቶ ኣምሰኹ እሞ ብሕቶይ ዝተገረመ በዓል ቤተይ እውን እዋእ ሓሲብኪ ኢኺ ሎማዓንቲ ዝኸውንን ዘይከውንን ሕቶ ክትሓትኒ ኣምሲኺ፣ ክንዘናጋዕ ኢና እኮ መጺእና ፍቕረይ ብምባል መለሰለይ እሞ ዝገብሮ ዘለኹ ትኽክል ከም ዘይኮነ ስለ ዘበራበረኒ ስንብድ ኢለ እወ ንሱ ደኣ ሓቅኻ ደይ ንስለ ሕቶይ ሓተካ በልክዎ። በቃ ጸገም የለን፣ ብዛዕባ ሕጅን መጻኢናን ጥራይ ነዕልል እናበለ ፍቕሩ ክገልጸለይን ንዓይ ንደቁን ክርኢ ከሎ ከም ዝብርትዕን ብኣና ከም ዝኾርዕን ብርእሰ ተኣማንነት ክገልጸለይ ድሕሪ ምምሳይ ዝነበረና ናይ ምዝንጋዕ ግዜ ኣሕሊፍና ገዛና መጻና። ብድሕሪ እዚ ንጽባሒቱ ንበዓል ቤተይ ደቅና ወላ እኮ ቁሩብ ክሳብ ዝጉብዙ ኣነ ንኸይሰርሕ ተሰማሚዕና ንንበር እምበር ኮፍ ምባል ጸሊኤዮ ስለ ዘለኹ ስራሕ ክጅምር እደሊ ኣለኹ ብምባል ኣብ ልቡ ዘይጸንሐ ሕቶ ሓተትክዎ። ንሱ እውን ብስንባደ ሎምስ ዶ እምበር ደሓን ኣለኺ ኢኺ? እዚ ደኣ እሞ ዝተሰማማዕናሉ ጉዳይ እንድዩ በለኒ። ኣነ ግን ኣብ ገዛ ኮፍ ኢለ ዝሓስቦ ሓሳብ ኣነ ግን ኣብ ገዛ ኮፍ ኢለ ዝሓስቦ ሓሳብ ኩሉ ግና ንሱ ዝኾነ ይኹን ቃል ከየውጸለይ ብዛዕባ ናይ ቀደም ኣፍቃሪየይ ይሓስብ እንተሃልየስ ምናልባት ዝኾነ ይኹን ፈታኒ ቃል ክዛረበኒ እንተፈቲኑ ኸ ደኣ ኢለ ብምሕሳብ ምናልባት ቢዚ ብምዃን ካብዚ ሓሳብ ነብሰይን ሓዳረይን ከምልጥ ብምሕሳብ እየ እዚ ዝወሰንኩ። እንተኾነ ግን በዓል ቤተይ እዚ ሕቶ ንምንታይ ከም ዝሓተትክዎ፣ ንምንታይ ከ ንድሕሪት ይምለስ ኣለኹ ኣዝዩ ሕቶ ክኾኖ ጀሚሩ። በዚ እውን ምስቲ ነበር ኣፍቃሪየይ ኔርና ኔርና ነዕልል ኔርና ኢና። ንሱ እውን ኣብ ዕላልና ሓደ ግዜ ምሽ ከምዚ ጌርና እናበለ ጽቡቕ ጌረ ኣብ ሕሉፈይ ከም ዝወሓጥ እዩ ዝገብረኒ ዝነበረ። ከምዚ እናበልና እውን ምስ በዓል ቤተይ ስራሕ ክጅምር ኣለኒ፣ ኣይትጅምርን ኢኺ፣ ቆልዑ ይጎብዙ ብዝብል ኣርእስቲ ክንጨቓጨቕ ጀመርና። በዓል ቤተይ እውን ንዝነበረና ጭቕጭቕ ንምዝሓል ዝገብሮ ዝነበረ ጻዕሪ ንዓይ ምዝሓልን ብምዝርራብ ጉዳይና ክንፈትሖ ምፍታንን መመሊሱ ድኻመይ የርእየኒ ስለ ዝነበረ ኣብ ክንዲ ምርድዳእ ምብካይን ምጭቕጫቕን ኮነ ስርሐይ። ንዝደወለለይ ሰብ እውን ቴሌፎን ምቕባል ኣቋረጽኩ። ሓሳበይ ኩሉ ከመይ ገይረ ካብዚ ሓሳብ እዚ ይወጽእን ሓዳረይ የድሕንን ጥራይ ኮይኑ ሓሳበይ። በዚ ድማ ንኹሉ መቕርብና ሕቶ ስለ ዝፈጠርኩሉ ሰብ ናብ በዓል ቤተይ እናደወለ ደሓን ድያ ክብሎ ጀመረ። ፍጹም ንምንታይ ኢኺ ቴሌፎንኪ ዘይትቕበሊ? እንታይ ዓይነት ሓድሽ ጠባይ እዩ እዚ? እንታይ እየ በዲለኪ? ወይስ ደስ ዘይበለኪ ነገር እንተሎ ንገርኒ እሞ ብሰላም ተዘራሪብና ንፍትሓዮ። ከምዚ ምዃንኪ እዞም ቆልዑ እውን ጽቡቕ ኣይኮነን። ስለዚ ሎማዓንቲ ዝስምዐኪ ነገር ኩሉ ክንዘራረብ ኣለና። ኣነ ከምዚ ኮይንኪ ርእየኪ ኣይፈልጥን እየ በለኒ። ኣነ ግን ዝብሎ ጠፊኡኒ ከም ሰራቒ መሬት መሬት ክጥምት ጀመርኩ። ውሽጠይ ኣዝዩ ስለ ዝተረበሸ ግን 10 ግዜ ከስተንፍስ ጀመርኩ። ንሱ እውን ዝተረጋግአ ድምጺ ኣጆኺ፣ ዝኾንክዮ ኩሉ ወይ እውን ከይፈለጥኩ ዝበደልኩኺ እንተሎ ንገርኒ ብምባል ሕቶ ደራረበለይ። ኣነ እውን እናነባዕኩ ንስኻ ደኣ እሞ እንታይ ክትብድለኒ? ንስኻ ዶ ትብድል ኢኻ? ግን ስቕ ኢለ ይጭነቕ ኣለኹ በልክዎ። ስቕ ኢልኪ እሞ ኣይኮንክን፣ ካባይ ሓሊፍኪ ንመን ኢኺ ክትዛረቢ ደሊኺ? በጃኺ ንገርኒ ክብለኒ ጀመረ። ኣነ ድማ እንድዒ ግን ክንድዚ ጥዑይ ምዃንካ ክንዲ ዘሐጉሰኒ ሓደ ሓደ ግዜ እዚ ናትካ ጽባቐ ኣዝዩ ጎደሎ እዩ ዘርእየኒ። ስለዚ እየ ኸኣ ዝጭነቕ። ይግብኦ ድየኸ ኢለ ዝሓስብን በልክዎ ብድፍረት። እሱ እውን እናሰሓቐ ኣብ ቅድመይ ቅርብ ኢሉ ንብዓተይ እናደረዘ ኣቲ ሰበይተይ መዓረይ፣ ሎምስ ሓሚምኪ ኢኺ። ሕጂ እኮ ሰብ ሓዳር ኢና። እሱ ኸኣ ሰብ ሓዳር ዘኾነና ምኽንያት ከኣ ገዲድክኒ ኣይኮንክን ኣትየዮ። ደሓር ከኣ ንስኺ ካባይ እንታይ ይጎድለኪ? ኣነ እኮ ዕድለኛ ስለ ዝኾንኩ እየ ረኺበኪ እምበር፣ ደሓር ከኣስ ንምንታይ ድሕሪ እዚ ኩሉ ዓመታት ብምባል ሓተተኒ። ኣነ እውን ካልእ ትረፍ ዘይውላድካ ከማን ከም ውላድካ ጌርካ ተዕቢ ኣለኻ ብምባል መለስኩሉ። ንሱ እውን ብስንባደ፣ ኣቲ እንታይ ክትብሊ ዘለኺ? ህያብ እኮ ውላዳ ናይ ስጋ ወደይ ኣይኹን እምበር፣ ካብ ካልኦት ደቅና ፈልየ ዘይሪኦ ወደይ እዩ። በጃኺ ከይትደግምያ እዛ ዘረባ ድሕሪ ሕጂ። ንስኺ ጥራይ ተረጋግኢ፣ ኣብ ሕሉፍ ከኣ ኣይትንበሪ እናበለ ጉዱ ከይፈለጠ፣ ሕጂ ናተይ ጥራይ ኢኺ፣ ንሱ እየ ዝፈልጥ። ደሓር ከኣ ፈቲኺ ዘምጻእክዮ ኣይኮነን። ኣምላኽ ስለ ዝፈትወኪ ግን ህያብ እዩ ሂብና። ስለዚ ኣይተማርሪ እናበለ ከጸናንዐኒ ፈተነ። ሓደ ግዜ ግን ኣውደ ኣመት መዓልቲ ስድራ ተራኺብና ክንስሕቅ ክንጻወት ኣምሰና። ነናብ ገዛና ምስ ከድና፣ እዚ ናይ ቀደም ኣፍቃሪየይ እውን ሓድሽ ስእሊ ሰደደለይ እሞ መልእኽቲ ክርኢ ኢለ ምስ ኣተኹ ግን ኣነ ቅድሚ ሕጂ ስእሊ ስደድለይ ኢልኒ ስለ ዝነበረ ምስ በዓል ቤተይ ኮይነ ስእሊ ሰዲደሉ ከም ዝነበርኩ ንሱ እውን ምስ ሓንቲ ነብሰ ጾር ብጽሕቲ ወርሒ ዝተሳእሎ ስእሊ ሰደደለይ። ኣነ እውን ሰበይቱ እያ ማለት ድዩ? ንምንታይ ደኣ ክሳብ ሕጂ ዘይነገረኒ? ብምባል ኣዝየ ሰንበድኩ። ፍቑራት ከለና እውን ኩሉ ግዜ ካብ ዝገድፈኒ ካብ ካልእ ጓል ወሊዱ ኣምጺኡ ይዕብለይ ተዝብለኒ መዕበኹሉ፣ ጥራይ ንሱ ካባይ ክፍለ እየ ዘይደሊ ይብል ስለ ዝነበርኩ፣ እዚ ቃለይ ብምዝካር ኣብ ከቢድ ትዝታን ሓዘንን ወደቅኩ። እንተኾነ ግን ንሕና ክልቴና ሰብ ሓዳር ካብ ኮና ኣብ መንጎና ዝፍጠር ነገር የለን። ኣነ እውን ሓዳረይ ብሰላም ክመርሕ ኣለኒ ኢለ ድሕሪ ምሕሳብ፣ እንታይ ደኣ በዓልቲ ቤትካ ድያ እዚ ኩሉ ክንዕልልሲ ምስጢር ጌርካያ፣ እዚ ዝኣክል ብስራት ሒዝካ በልክዎ። ንሱ ግን እዋእ እንድዒ በዓልቲ ቤተይ ድዩ ዝበሃል? ብሓንሳብ ኢና ካብ ኤርትራ መጺና። ንሳ ነፍቃሪኣ ደልያ መጺኣ። እንተኾነ ግን ኤርትራ ምስ መጻና ምስ ብዙሓት ኣብ ሓደ ገዛ ክንነብር ምስ ጀመርና ኣፍቃሪኣ ጠባዩ ከም ዝተቐየረን ካልእ ናታ ትብሎ ምስጢርን ተዕልለኒ ስለ ዝነበረት በዚ ተለማሚድና። እቲ ዝገርመኪ ግን እዚ ጥንሲ እውን ሓሲብናዮ ኣይኮነን ተፈጢሩ፣ ኣጋጣሚ እዩ እናበለ ንሱ ንምንታይ ይዕልለኒ ከም ዘሎ ኣነ እውን ብሃንቀውታ ከም ዝሰማዕክዎን ከይተረድአኒ ውሽጣዊ ናይ ህይወቱ ክንዕልል ጀመርና። ካብ ዝፈራሕክዎ ከይወጻኹ እውን እምበር ብድሕሬኺ ጓል ትበሃል እያ ኣጽሊኣትኒ ነይራ፣ ካብ ልበይ ከፍቅር እውን ይጽግመኒ እዩ እናበለ ክናዘዘለይ ጀመረ። ኣነ እውን ብሕርቃን ንዓይ ደኣ ንስኻ እንዲኻ ባዕልኻ ገፊዕካኒ፣ መሊስካ ኸኣ ኣብ ምዉቕ ሓዳረይ ዝሞተ ብምቕስቃስ ትርብሸኒ ዘለኻ በልዮ እኮ እንተመጸኒ፣ እንተኾነ ግን ከም ዘፍቅሮ እንተፈሊጡ ዝገደደ ከም ዝኸውን ስለ ዝተረዳእኩ ዘረብኡ ብምቕያር፣ እሞ ሕጂ ከመይ ኣላ እዛ ሓፍትና፣ ቀሪባ ድያ ክትሓርስ ብምባል ሓተትክዎ። ንሱ እውን ክምልሰሉ ዝሓሰበ መልሲ ካልእ ስለ ዝነበረ፣ እወ ንሳ ደኣ ደሓን እያ በለኒ ድምፁ ኣትሕት ኣቢሉ። ኣነ እውን ደሓን ደሃይኩም ክገብር እየ በልክዎ። ንሱ ግን ናይ ልቡ ከይተዛረበ ክዓጽዋ ስለ ዘይመረጸ፣ በዓል ቤትኪ ኸ ከመይ ኣሎ ደቅኺ ብምባል ሓተተኒ። ኣነ እውን ደሓን እዮም፣ ኩልና ጽቡቕ ኣለና፣ ቅንይ ኢለ ክድውለልካ እየ፣ በዓልቲ ቤትካ ኸኣ ሰላም በለለይ በልክዎ። ብወገን ናይ ክልቴና ክንተሓታተት ከለና ግን ክልቴና ደስ ኣብ ዘይብል ስምዒትን ሕንቕንቕን ኢና ንኣቱ ዝነበርና። ኣነ ብወገነይ በዓልቲ ቤትካ ክብሎ ከለኹ ልበይ እናሃረመን ምዝራብ ክሳብ ዝስእን እናኾንኩ፣ ንሱ እውን ከምኡ በዓልቲ ቤትካ ዶ በልኪ ብምባል ዓሚቕ ድሕሪ ምስትንፋስ፣ ክብላ እየ፣ ደሓር ከኣ እኮ ትፈልጠኪ እያ በለኒ። ኣዝየ እናተገረምኩ እውን ዝፈልጣ ሰብ ድያ? ኣብ ስእሊ ርእየያ ግን እኮ ኣይፈልጣን እየ በልክዎ። ኣይኮነን ብዕላል ባያ ትፈልጠኪ በለኒ። ኣነ እውን ዋእ ብዛዕባይ ደኣ እንታይ እያ ትፈልጥ? ኣታ ንስኻስ ገለ ክትዛረብ ኢኻ በልክዎ። ብዛዕባኺ ደኣ ኩሉ እንታይ ኣሎ ዘይትፈልጦ ኢልኪ ኢኺ? ኣነን ንስኽን ዘሕለፍናዮ ብምሉኡ መሓዙት ከለና የዕልላ ስለ ዝነበርኩ ትፈልጠኪ እያ በለኒ። በለኒ እሞ፣ በል ጥዑይ ጌርካ ሰላም በለለይ፣ ትፈልጠኒ እንተኾይና ደኣ በልክዎ እሞ፣ ዘለኒ ዕላል ሓለፋ ካልእ መዓልቲ ኣነ ክዓጽዎ እንተደለኹ ንሱ ዕላል እንዳምጸአ ነዊሕ የዕሊልና ቻው ተባሃሂልና ተዓጻጸና። ኣነ እውን እቲ ትዝታ ጥራይ ዝጸንሐ ፍቕረይ ልክዕ ሕጂ እውን ከም ዘፍቅረኒ ኣፍቃሪ ክስምዓኒ ጀመረ። ንበዓል ቤተይ እውን ኣዝየ ክቕየሮን በይነይ ክኸውን ደስ ክብለንን ጀመረ። ሕሉፍ ሓሊፍኒ እውን ተለሚነ ናብ ኣደይ ዝኸይድ ዝነበርኩ ሰብ ናብ እንዳ ኣደይ ገዛ ከይደ ክቕኒ ጀመርኩ። በዓል ቤተይ እውን ዋላ እኳ ኣብቲ መጀመርያ ትዘናጋዕ ገዛያ ጸሊኣቶ ኢሉ እንተሓሰበን እንተገደፈንን ምስ ተደጋገመ ግን ነደይ ደዊሉ ጽቡቕ ከም ዘየለናን ካብ ዝቕየሮ ነዊሕ ከም ዝገበርኩን ወላ እኳ ነዊሕ መዓልቲ ኣይግበር እምበር ብተደጋጋሚ ቆልዑት ከዕርፉ ከለዉ ተጸብየ ምኻድ ደስ ከም ዘይበሎን ኣምሪሩ ነገራ። ኣደይ እውን ቅድሚ ንሱ ከምኡ ምባሉ ደጋጊማ ደሓን ዲኹም ብምባል ትሓተኒ ስለ ዝነበረት ኣጸቢቓ ኣመነቶ። ዓብዪ ሓወይ ጸዊዓ እውን ከምኡ ዓይነት ወዲ ከም ዘይረክብን ጸገም እንተለኒ እውን ካብ ወላ ሓንቲ የብልናን ማለት ኣቐዲመ ከም ናቱ ሽግረይ ክዛረብ ከም ዝግብአኒ ተዛሪቦም ክዛረቡኒ ጀመሩ። ዋላ እኳ ዕድሜኺ ይንኣስ እምበር ሕጂ ኣደ ሰለስተ ቆልዑት ኢኺ እዛ ጓለይ፣ በጃኺ ኣይትንኣሲ። ደሓር ከኣ ወዲቕኪ ኣይወደቅክን ጥዑይ ሰብኣይ እዩ ዘለኪ፣ በጃኺ ሓላፍነታዊት ኩኒ፣ ካልእ ተዘራሪብኩም ትፈትሕዎ ብምባል መሪር ዘረባን ተሪር መጠንቀቕታን ሂቦም ተቋይቖም ሰደዱኒ። ኣነ እውን ብወገነይ ንምንታይ እየ ከምዚ ዝኸውን፣ በዓል ቤተይ እኮ ዝበለጸ ሰብ እዩ ንዓይ እናበልኩ ነቲ ንሓዳረይ ክበታትን ዝመጸኒ ዝነበረ ሓሳብ ከፍርሶ ፈተንኩ። ካብ ኣደይ ናብ ገዛይ ምስ ተመለስኩ እውን ምስ በዓል ቤተይ ክፈልጠኒ ስለ ዘይደለኹ እንታይ ክትኾኒ ዘለኺ ምስ በለኒ ኣነ ዝኾንኩ የብለይን ከይትሰርሒ ኢልካኒ። ኣነ ኸኣ ገዛ ምውዓል ጸሊአዮ እምበር ወላ ሓደ፣ ንስኻ ግን ንዓይ ሓሊፍካስ ነደይ ዘጨንቕ ኣይነበረካን ብምባል ብላዕሊ ኾንኩሉ። ንሱ እውን ብተደጋጋሚ ከም ዘዘራረበንን ምስማዕ ምስ ኣበኽዎ ኸኣ ነደይ መፍትሒ ከተምጸሉ ከም ዝነገራን እዩ ዝነገረኒ። ናይ ስራሕ ጉዳይ እውን ከጨንቐኪ የብሉን፣ ወድና ቀሪቡ እንድዩ በለኒ። እዚ ንእሽተይ ወደይ ህፃን ስለ ዝነበረ ኣነ እውን ምስዚ ናይ ቀደም ኣፍቃሪየይ ቀልጢፈ ክዓጽዎ ስለ ዝተሸገርኩ በብቁሩብ እናዕለልኩ ክርሕቆ እኳ እንተሓሰብኩ እንተኾነ ግን ሰዓት ወላ እኳ ትኹን ንዓና ኣብ ናይ ቀደም ናይ ንእስነት ፍቕርና እያ ትመልሰና ነይራ። ምስኡ እንተዕሊለ ጥራይ ናይ ብሓቂ ሰሓቕ ዝስሕቕ ነይረ። ንሱ እውን ሓደ መዓልቲ ኣፍ ኣውፂኡ ንምንታይ ኽባ ጠሊምክኒ ብምባል ሓተተኒ። ኣነ ግን ብሕትኡ ተገሪመ ነዊሕ ስቕ ድሕሪ ምባል ኣገዳሲ ድዩ ኮይኑ ሕሉፍ ምዝካር በልክዎ። ንሱ እውን እወ ግድን ሕሉፍ እንተተዓሪኩ እዩ መጻኢኻ ዝጽበቐልካ በለኒ እሞ ንሳ እያ ጠሊማትኒ ኢልካ ኢኻ ትሓስብ ናይ ብሓቂ ብምባል ሓተትክዎ። ንሱ እውን እወ ገዲፍክኒ ከይነገርክኒ እንተመጺኺ ደኣ እሞ እንታይ ክበሃል እዩ? ኣነ ኣይኮነን ዶ ሽዑ ሕጂ እውን እንተኾነ ዝርስዓኪ ሰብ ኣይኮንክን። ደሓር ከኣስ ገዲፍክኒ መጺኺ ጥራይ ዘይኮነስ ኣብ ፍቕርን ሓዳርን ክትኣትውን እውን ግዜ ወሰደልክን ብምባል ዘለዎ ሕቶ ኣቕረበለይ። ኣነ እውን ዝተሓተትክዎ ጥራይ ዘይኮነስ ወላ እውን ዘይተሓተትክዎ መጀመርያ ወደይ ተዓሚፀ ከም ዝወለድክዎን እዚ በዓል ቤተይ እውን ኣዝዩ ምስኪን ፈቃር ምዃኑን ምስ ሽግረይ ከም ዝተቐበለንን ነገርክዎ። ንሱ እውን ኣዝዩ ከም ዝሓዘነ ድሕሪ ምግላጽ ብዛዕባ እዚ ዘለዎ ናቱ ርክብ ግን ቀጻልነት ክህልዎ ከም ዘይክእልን ተራዳሪኦም ውላዱ ከይከሓደ ንሱ ጥራይ ከም ዘራኽቦምን ነገረኒ። እንተ ናይቲ በዓል ቤተይ ምስ ቆልዓይ ተቐቢልኒ ዝበልክዮ ግን ንዓኺ ረኺቡ ደኣ እንታይ ከፊእዎ ብምባል ከም ዘይተገረመ እዩ ዝነገረኒ። ሕጂ እውን እዛ ኣደ ወዱ ምስ ወለደት ንሱ ካብ ኢትዮጵያ ናብ ዩጋንዳ መጺኡ ተፈላለዮም እዮም ዝነብሩ። ኣነ ግን ወላ እኳ ተደዋዊልና ንዕልል ሓዳረይ ክፈትሕ ግን ፈጺመ ኣይደለኹን። ምስዚ ናይ ቀደም ኣፍቃሪየይ እውን ዝተፈለየ ርክብ ኣይጀመርናን። ግን ኣብ ዝተደዋወልናሉ ግዜ ናብ ትዝታ እየ ዝምለስ። እንተኾነ ግን ብምንታይ ከም ዝርስዖ እኳ እንተጨነቐኒ ክርስዖ ግን ይፍትን ኣለኹ።